ዝሞተ ሰብ እንታይ ንብሎ? ንገረኒ። ዋ፣ ልዕላ ዲኻ? ስደት ኣይኽእለን ጭንቀት ኣለና። እሺ፣ ሰላማት፣ ኬፍ ኣድና ሰብ ቻናል ተኸታተልቲ፣ ከመይ እኒአኹም? ኣብዚ ዘለና ምሳሌ ብልዓ ወድና ብሎ ዝና ንዴታት ተመሊስና ቦታ ነብችና ኢና። ካባኹም ድማ ላይክ፣ ሸር፣ ሰብስክራይብ ምግባር ከይርሳዕ፣ ሓሳብ ኣስተያየት ድማ ኮሜንት ናትኩም ፋሚሊ። እና እስኪ ሌትስ ጎ ለቪዲዮና። በላይ፣ ኣብዚኣ እኒኦ ዕድመ ወረቐት እስኪ እቶም ተኻረይቲ ሃበላይ። ናተይ ከ? ኣይተዓደምካን። በዓል ገዛ ከይዓደምኩም ምስ ተኻረይቲ? ወይለከ፣ ጸባይካ ይመስለኒ። ደጓ፣ እንታይ ትፈተለይ ጸባይ ኣለካ? ኣይዳስ ሙሉእ ንኸትሕምስ። ዋ፣ ነይርካ ዲና ሕዚ? ካብዚ ዘይተዓደምኮ እኮ እስኻ ገዲድካኒ። ከይንዛረብ ዶ ተነፊሕና ክንመውት? ሓደ ሽም ካብ መዝገብ ይርከብ። ካልኣይ ከዓስ ክልተ ዋንጫ ሰቲኻ እኮ ኢኻ ኣንስቲ እናማትካ ኣብ ዳስ ትነኻኽእ። በለ ፋትሓኒ ወዲ ለማኒ። በቃ ኣነ ብጣዕሚ፣ ብጣዕሚ እዩ ለስሓቐና ኣብዚ ናይ ኮሜድያን። በቃ ብምንታይ ዲኻ እዛ ዶጋል ትብሎ ብጣዕሚ ይመቸና። እስኪ መቸ። እሺ። ኧረ ተው አምላኬ አታዋርደኝ። ለዛሬ ብቻ ጭንቅላቴን አሳነሰኝ። ይሄን ሁሉ አመት ለፍቼ። ኧረ ተው አምላኬ። እንዴ ተመስገን። ከኔም የባሰ ሰው አለ። ከኔም የባሰ ሰው አለ። ተመስገን። በል አንዴ ና። ኣነ ኸዚ ካብቲ እሱ ዝቕልድ ዘሎ ዝተሰሓቕቲ እየ መስለቐንና። እስኪ እዚ ቪድዮ እንተመችየኩም ሓሳብ ኣስተያየትኩም ኣብ ኮሜንት እናፀሓፍኩም ፋሚሊ። ነገረኛ እኮ እዮም እዚኦም። እንታይ ደኣ? ልብኻ ኣውዲቕካ ደቂስካ። እወ፣ ልብኻ ኣውዲቕካ እምበኣር ደቂስካ። ጽቡቕ። እንታይ ወይቲ ደኣ ኣላ? እንታይ ወይቲ እያ? ዓርከይ እዩ። ወዲ ድዩ? ወዲ እዩ፣ እወ። ትማሊ መሲዎሲ ኣዲኡ ከይትቋየቋስ ምሳኻ ክሓድር ኢሉኒ። ብኸምኡ ቃላት ገዛ ሒዙ ይመጽእ። ጨጉርን ጡብን ዘለዎ ዓርክኻ? እዋ። ወዲ እዚ? ወዲ እዩ። ፈቶ። ኣታ ባባ፣ ኣታ ኮንካ፣ ኣታ ባባ፣ ወዲ ሹቕ ኣይኮንካ። ወዲ ሹቕ ኣይኮንኩን፣ ክፈቶ ጥራይ። ወዲ ኣታ ባባ። ዓርክኻ ድዩ? ርጉም፣ ዓርከይ እኮ። ርጉም ዝኾነ ሰብ። ሰላም ክብሎ ደልየ ኣለኹ፣ ሰላም ክብሎ ደልየ ኣለኹ፣ ክፈቶ። ኣታ ብጣዕሚ ይስከፈካ፣ ኣታ ባባ፣ ኣታ ክፈቶ ብለካ ኣለኹ። ኣታ ማራ ይስከፈካ ንዓኻ። ስማዕ፣ እዚ ገዛ እዚ መጻወቲ ክትገብሮ ኣታ? ኣታ ባባ። መጻወቲ ክትገብሮ? ኣታ ይትጋገ፣ ኣታ ባባ። ዓርክኻ ድዩ? ዓርከይ እዩ። መን ሽሙ? መን ሽሙ? ኤስሮም። ኤስሮም፣ ተሲ ኤስሮም። ኤስሮም? እምበኣር ኤስሮም እዩ ሽሙ። ከም ዝገብር ኤስሮም ኣሎ? እዚ ዝኽደን ኤስሮም? ነገረኛ ዝኾኑ እሞ። እዚ ኸ ናይ መን እዩ? ናይ መን እዩ እዚ? ናይ ኤስሮም? ዋ፣ ናይታ እሞና ናይ ርሑቕ ከይከውን። ናይታ ናይ እሞና ናይ ርሑቕ። ብቐዳይ ረሲዐቶ መስለኒ ነይረ። ናታ ከይከውን። ኣታ ባባ፣ ኣታ ኣጀሪስ። ኣታ ወዲ ሹቕ ደይኮንካ፣ ኣታ ተረድእኒ እባ ገለ። ኣነ ክዛረብ ኣይደልን እንዲ ሕጂ፣ ክዛረብ ኣይደልን። ክዳንኩም ቀያይርኩም ኣብዚኣ ጽንሑ፣ ኣብዚኣ ንዑ። ምሽ ዋላ ሽውዱ ነይሩ ከማይ። እዛ ጫማ እኮ መጀሪሳት ከተማ ትገብር። ካብዚ ኣይምሓረና። ኣሜን በሉ ኣብ ኮሜንት። ማለት ካብዚ ከምዚ ዓይነት ውርደት ይምሓረና እና ኣሜን በሉ ኣብ ኮሜንት ኩልኩም ማለት እዩ። ኣሜን በሉ ከይትሓልፉ። ናይ ሃብታም ሓደ። ኣንታ በላይ፣ እንታይ እዩ ሓድሽ ነገር? ናበይ እቲ ሰብ ኢሉ ዝጎይ ዘሎ? ኣነስ ግዛዕ ኣይሰማዕኩን። ነጸልኡ እንዳሓዘ ኩሉ ሰብ ይጎይ እዩ ዘሎ። ንዑ እኮ እየ ነጸላ ገይረ መጽየ። ዋ። እንታይ ትገብሩ ኣለኹም ኣብዚ? ኣይሰማዕኹምን ዲኹም? እንታይ ነይሩ እዩ? እንሓጎን መስፍን ጓዕሪተን። ዋ። ሞይታ ዲኹም ጋር ኢኻ ዘልካ? እንታይ ደኣ ኮይኑ ተሓጒሱ? ዋ፣ ኣብቲ ናይ ኣቦሓጎ ሞት ኣይነበርካን ዲኻ? ብጥብሲ ብቢራ እኮ የሕሊፍዎ እቲ ሓዘን። ኣንታ ተጎርናዮም እዞም ሃፋትም። ሰሙይትና እውን ክንስከፍ ኢና ኣንታ። ናበይ እዮም ዝወስድዎ ዘለዉ እዚ ግዜ? ብርሃ ዓርከይ፣ ድኻ ቀባሪ ክስእን እዩ። ዘረነይቱ ዝሕዚ፣ ደጓል፣ ትኸድ ዲኻ ኣይትኸድን? ትሪ ኸድን። ግደፎ። ጽናሕማ። ጽንዓት ይሃብኩምማ ክንብሎም እባ። ቅርሺ ዘይትገብሪ ናይ ኣብዚ ናኸዚ ግዜ ማለት እዩ። ቅርሺ ተሃልይዎ ሰብ ብጣዕሚ በቃ ተፈታዊና ተወዳጅ ይሆናል። ሰብ ገዛ ኣለኹም ዶ? ኣታ ቆልዓ ትጥርነፍ እዩ የለን ኢኻ ትብሎ እሺ። ኣለዉ ዶ እቶም ስድራኻ? የለውን። እንታይ ኮይኑ እንታ እቲ ሰብ? እንዲዮ ወርሒ ብነጻ ከም ዘይተኣከበስ ኣብቲ ኣበል ዘለዎ ይጠፍእ። በሉ፣ በሉ። ኣበልካ የብሉን። ግን 8 ሰዓት ናብቲ ቀበሌ። ማንም ከይተርፍ። እንታይ ደስ ሰብስ በቃ መሪርዎ እኮ እንታይ ክገብር። ዋ፣ ድመጽእ ንዓ ናብ ውጻእ ንዓ ተኣክብ ንዓ ምትገብር ነገር ተው ነገር ናይ ምኻ ስራሕ ኣቋሪጽካ ምናምን ትኸድና። ኣዝዮም ቅርሺ ዘለዎ መሲሎም ወጺኦም ነይሮም። ታማ ግፋ ተትኾን ለኮ እዚኣ እያ። እሺ፣ ፍትዋት ናይ ሰብ ቻናል ተኸታተልቲ፣ ናይ ሎማዓንቲ ቪድዮታትና እዚኦም ይመስሉ ነይሮም። ኣብ ቀጻሊ ብልዓወት ክሻብ ንራኸብ። ላይክ፣ ሸር፣ ሰብስክራይብ ምግባር ከይርሳዕ። ተሓባበሩኒ፣ ኣበረታትዑኒ። ኣብ ቀጻሊ ክሻብ ንራኸብ። ሸብ ሸብ።